ላም ኣብ ሕድሕድ ወዲ ሰብ ናይ ሰላምን ኣዶነትን ተምሳል ጌርና ኢና ንወስዳ። ኣብ ቀረባ ግዘ እውን ምኽታምነት እናሰፍሐ ስለ ዝመጸ፣ ኣላሕም ኣብ ቴሌፎን ወይ እውን ኣብ ቲቪ ተዘይኮይኑ ብኣካል ካብ ንሪኣ ብዙሕ ጌርና ኢና። ናሃታ ውጽኢት ዝኾኑ ኩላቶም ፍርያት ግና ኣብ ጥቕሚ ነውዕሎ ኢና። ላም ካብ ናይ ጸባ ውጽኢት ትበና ሓሊፉ ምስ ደቂ ሰባት ፍሉይ ዝኾነ ቅርበት ኣለዋ። ካብ ዝተላዕለ እውን ሓንሳብ ሓንሳብ ክትነብዕ ክንሪኣ ንኽእል ኢና። ኢሉ እውን ሓንሳብ ሓንሳብ ተፈጥሮ ፍሉይ ዝኾነ ነገር ክንርኢ ትገብረና እያ። እስከ ነብሪ ምስ ላም ብሓደ ክነብሩ ይኽእሉ እዮም ኢሉ ዝግምት ይህሉ ዶ? ካብ ሃገረ ህንዲ እተሰምዐ ታሪኽ ግና ንዓለም ጉድ ክብል ገይርዎ እዩ። ኣብ ናይ ሎማዓንቲ መደብ ነዚ መስደመም ዝኾነ ታሪኽ ክንዕዘቦ ኢና። ሓቢርኩም ንጽንሑ። ብናይ ኤውሮጳ ኣቆጻጽራ ኣብ 2002 ዓመተ ምህረት ናይ ህንዲ ጉጃራት ሰፈር ብተደጋጋሚ ዓርዓር ነብሪ ክመላለሱ ይጅምሩ። እዚ ዓርዓር ነብሪ እውን ናብቲ ሰፈር ብተደጋጋሚ እናተመላለሰ ኣብቲ ከባቢ ይርከባ ንዝነበራ ደራሁ ይኹን ኣጣል ክበልዕ ይጅምር። ኣብዚኣ ንእሽተይ ሰፈር እውን እቶም ምሁራት ሰባት ናብቲ ሰፈር ዝርከብ መመሓደሪ ብተደጋጋሚ መረረቶም ከስምዑ ቅጽሉ። ስለዚ እውን ኣብቲ ሰፈር ይርብሽ ንዝነበረ ዓርዓር ነብሪ ኣብ ቁጽጽር ክውዕል ገይሮም ናብ ርሑቕ ዝኾነ ጫካ ክስንድውዎ ክኢሎም እዮም። ናይቲ ሰፈር ሰባት እውን ዕረፍቲ ክረኽቡ ገይርዎም እዩ። ድሕሪ ወርሓት ግና ተመሊሱ ኣብቲ ሰፈር ሓንቲ ንእሽተይ ዓርዓር ነብሪ ኣብቲ ቦታ ክዕዘቡ ይጅምሩ። ነዚኣ ዝረኣዩ ናይቲ ከባቢ ሰባት እውን ነቲ ኩነታት ንምእማን ኣዝዮም ተጸጊሞም እዮም። ኣብዚኣ ነብሪ ዘጓነፈ ነገር እውን ኣብቲ ደሓር እንትስማዕ ብዙሓት ንምእማን ተጸጊሞም እዮም። እቲ ኩነታት እውን ነዚ እዩ ዝመስል። ኣብቲ ሰፈር ብዙሓት ኣላሕም ነይረን እየን። እሞ ደኣ እዚኣ ንእሽተይ ዓርዓር ነብሪ ኣብቲ ምሸት ናብ ናይ ሓደ ሓረስታይ ገዛ ብምእታው ምስ ላሕሚ ክትሓድር እንኮላ ይዕዘቡ። እስከ ናይዚ መጠረሽታኡ መስደመም ዝኾነ ዛንታ ቅድሚ ምግላጸይ ናይዛ ንእሽተይ ናይ ነብሪ ዓሌት ዛንታ ከዕልለኩም። እዚኦም ኣብ ምጥፋእ ዝርከቡ ናይ ነብሪ ዓሌት እንስሳት ውሪ ውራይን ኣዝዮም ምስ ነብሪ ዝመሳሰል ንደራሁን ካልኦት ደቀቕትን እንስሳ ዘቤት ዝበልዑ ዓይነት እንስሳት እዮም። ጽንኩር፣ ቅልጡፍን መፍርሒ ጠባይ ዘለዎም እንትኾኑ ከም ካልኦት ዓይነት እንስሳ ብዕስለ ኣብ ክንዲ ምንቅስቓስ ብሕታውነት ዝመርጹ ዓይነት እንስሳ እዮም። ኪሎኡ ካብ 110 ክሳብ 200 ፓውንድ ዝምዘን እንትኾን ናይ 84 ኢንች ቁመት ድማ ኣለዎ። ሓልሓሊፉ ኣብ መሬት ክንቀሳቐስ እንከሎ ዋላ እኳ ተተራእየ፣ እቲ መብዛሕትኡ ግዜ ዘሕልፎ ግና ካብ ገረብ ናብ ገረብ ብምንጥልጣል እዩ። ዓርዓር ነብሪ ኣብ ምሕማስ እውን ኣይሕመን። ነቲ ሃዲኑ ዝረኸቦ ምግቢ ዘቐምጦ እውን ኣብ ልዕሊ ገረብ እዩ። ብሓይሊ ንዘዕብልሎ ዝኾነ ይኹን ዓይነት እንስሳ ከየናሕሰየ ዝምገብ እንትኾን ብፍላይ እውን ንኻልብ ፍሉይ ዝኾነ ፍቕሪ ኣለዎ። ንናይ ግብርና ስራሕ ዝውዕሉ ዝኾነ ይኹኑ ዓይነት እንስሳት እውን ዝበልዕ እዩ። ቀጺሉ ድማ ንደቂ ሰባት እውን ክሃሲ ይኽእል እዩ። ዓርዓር ነብሪ ፍሉጥ ዝኾነ ናይ መራብሒ ግዘ የብሎምን እዩ። እታ ጓል ዓርዓር ነብሪ ድማ ካብ 2 ክሳብ 3 ወርሒ ናይ ጥንሲ ሰዓት ከም ዘለዋ ዝፍለጥ እዩ። እዚ ኣብ ብዙሓት ሃገራት ዝርከብ ዓርዓር ነብሪ ብፍላይ እውን ኣብ ኤስያን ኣፍሪካን ብበዝሒ እዩ ዝርከብ። እሞ ደኣ ህንዲ እውን ብዓርዓር ነብሪ ካብ እትፍለጥ ሃገር ሓንቲ እያ። ካብዚ ቀጺሉ እውን ካብቲ ዝነብርሉ ሰፈር ብምውጻእ ናብቲ ሰባት ዝነብርሉ ከተማ ብምእታው ኣብ ጽርግያ እናተጓዓዙ ምዕዛብ ልሙድ ተግባር እዩ። ኣብ ናይ ጉጀራት ሰፈር ተራእየ ግና ንብዙሓት ሰብ ጉድ ክብሉ ገይርዎም እዩ። እዚኣ ዓርዓር ነብሪ ናብታ ላም ምምጻእ ንብዙሓት ሰባት ዘደንቕ ነገር እኳ እንተነበረ፣ ካብ ኩሉ ዘስደምም ግና እዛ ላም ነታ ዓርዓር ነብሪ ልክዕ ከም ናሃታ ጓል ክትሕብሕባ ምርኣይ ኣዝዩ ዘገርም። ናይ ሃዳናይን ተሃዳናይን ርክብ ዘይኣመንዎ ናይቲ ሰፈር እንስሳ ሓለውቲ ነዚ ኩነታት ኣብቲ ደሓር ግና ብመልሓሶም ክምስክሩ ክኢሎም እዮም። እዛ ዓርዓር ነብሪ ኩል ግዘ ኣብቲ ምሸት ከባቢ ብምምጻእ ክሳብ ፍርቂ ለይቲ ዝኾን ምስታ ላም ትሕልፎ እያ ነይራ። ኣብዚ ሰዓት እውን እዛ ላም ነታ ዓርዓር ናይ ባዕላ ጡብ ገይራ ክተጥቦ እያ ትጸንሕ። ነዚኣቶም ካብ ክልተ ዓለም ዝመጹ ናይ እንስሳት ዓይነት ዝረኣየ ሰብ ኣደን ጓልን እምበር እቲ ሓደ ሃዳናይ እቲ ካልእ ተሃዳናይ ኣይመስላን እየን። እሞ ደኣ እዚኣተን መስደመምቲ ኣደን ጓልን ኣብቲ ከባቢ ኣዝየን ፍሉጣት ይኾና። ሰባት እውን ነዚ ጥቡቕ ምሕዝነት እናመጹ ፎቶ ከልዕሉ ይጅምሩ። ናይቲ ሰፈር ሰባት ኣብታ ልዕሊ ዓርዓር ዋላ ሓንቲ ጸገም እኳ ተዘይረኣዩላ፣ ምናልባሽ ኣብቲ ናይ ምሸት ሰዓት ግና ንካልኦት ሰባት ንከይተሃሲ ክሰግኡ ይጅምሩ። ኢሉ እውን ኣብቲ ሰፈር ብተደጋጋሚ ናይቶም ኣኻልብ ምጥፋእ ካልእ ጥርጣረ ፈጢሩሎም እዩ። ስለዚ እውን ኣብቲ ቅድሚ ሕጂ ከም ዝገበርዎ ሒዞም ብምእሳር ናብ ርሑቕ ዝኾነ ጫካ ንምውሳድ ይሓስቡ። እዚኣ ዓርዓር ግና ክትተሓዘሎም ኣይከኣለትን። ንዓኣ ብጤል ገይሮም ክሕዝዋ እንትፍትኑ እውን ክትተሓዘሎም ኣይከኣለትን። ቀጺሉ እውን ብመደንዘዚ ሃሪሞም ክሕዝዋ ይሓስቡ። ኮይኑ ግና እዚ እውን ክኾነሎም ኣይከኣለን። ነዚ ኩሉ መጻወዲ ሓሊፋ ግና ናብታ ላም ምኻድ ኣየቋረጸትን እያ። ካብቲ ቦታ ንተወሰነ ቅነ እናጠፍአት እውን ተመሊሳ ትመጽእ እያ ነይራ። ድሕሪ እተወሰነ ግዘ ግና ናብቲ ቦታ ምምጻእ ተቋርጽ። ናይዚኣ ውጽእ ዝበለ ጠባይ ዘስደመሞም ተመራመርቲ ነቲ ተጓንፎ ብሳይንሳዊ ጽሑፍ ከም ዝገለጽዎ ተኾይኑ፣ ምናልባሽ እዛ ዓርዓር ነብሪ ገና ንእሽተይ እንኮላ ናብ ናይ ምህዳን ስርዓት ከይኣተወት ነታ ላም ስለ ዝረኸበታ ሓደጋ ናይ ምብጻሕ ድሌት ኣይሓደራን ክብሉ ገሊጾም እዮም። እታ ላም እውን ኣብ ቅድሚ ሕጂ ዓርዓር ነብሪ እንታይ ከም ዝኾነ ስለ ዘይትፈልጥ ከም ዓቢ ሓደጋ ክትዕዘባ ከም ዘይከኣለት ክዛረቡ ተሰሚዖም እዮም። ካብታ ምዕራባዊት ሃገር ስኮትላንድ ተሰምዐ ድማ ካልእ ብዛዕባ ናይ ላሕሚ ጉድ ዘብል ታሪኽ እዩ። ስቲቭ ተባህለ ሰብ ኣብ ስኮትላንድ ዝነብር ሓደ ሓረስታይ እዩ ነይሩ። ኢሉ እውን እዚ ሓረስታይ ሌላ ኢሉ ስም ዝሃባ ላም ጸባ ምሃብ ተቋርጾ እሞ ስለዚ እውን ሓሚማ እያ ትኸውን ብዝብል ናብ ናይ እንስሳት ሓካይም ይወስዳ። እቶም ናይ እንስሳት ሓካይም ግና ዋላ ሓንቲ ኣይረኸቡላን እዮም። በቲ ኩነታት ድንግርግር ዝበሎ ስቲቭ ኣብ ሓደ ሰዓት ናብ ሓሰር ክኸዳ እንከለዋ ንሌላ ብድሕሪታ ብምስዓብ ደድሕሪኣ ይኸይድ። ናብቲ ናይ ሳዕሪ ቦታ ምስ በጽሑ እውን ኩላተን ኣላሕም ሳዕረን ክበልዓ እንከለዋ ሌላ ግና ናብቲ ጫካ ተምርሕ። ስቲቭ እውን ናይ ሌላ መጠረሻ ንምዕዛብ ደድሕሪኣ ይኸይድ። እቲ ዘገርም ሌላ ብተይ ብሕቡእ ወሊዳ እናጥበወት እያ ነይራ። በቲ ኩነታት ኣዝዩ ተገረመ እዚ ሓረስታይ ስቲቭ። ሌላ ጓላ ሓቢኣ ንምቕማጥ ንምንታይ ከም ዝደለየት ክሓስብ እንከሎ ሓደ ነገር ይርዳእ። ኣብ ቅድሚ ሕጂ ሌላ ሓሙሽተ ብተይ ወሊዳ ተወሲድዋ እዩ። ስለዚ እውን ናይ ኣዶነት ከቢድ ኮይንዋ መስለኒ ነቲ ናይ መጠረሻ ውላዳ ክትሓብኦ ክኢላ እያ። ሌላ ልክዕ ከም ሰብ ንውላዳ ክንድዚ ዝኣክል ምጭናቓ ኣዝዩ ዘደንቕ። ስቲቭ እውን ነዚ ናይ መጠረሻ ብተይ ምስኣ ንክኸውን ገዲፍዎ እዩ። ኣብ ናይ እንስሳት ዓለም ንሕና ከም እንሓስቦ ካብ ምብላዕን ምስታይን ሓሊፉ ጥቡቕን ረዚንን ረኽቢ ኣለዎም እዩ። ኣላሕም ንዓመታት ምስ ደቂ ሰባት ስለ ዝነብራ ብዙሕ ምርምር ተገብረለን እንስሳት እየን። ኮይኑ ግና ሕጂ እውን ኣብ ምኽታምነት ስለ ዘለና ብዛዕባ ናይ ላሕሚ ኣፍልጦ ክንድዚ ዝበሃል ኣይኮነን። ብናይ ኤውሮጳ ኣቆጻጽራ ኣብ 2009 ዓመተ ምህረት ሳይንቲስታት ናይ ቦቬኒ ጄን ወመን ድሕሪ ምርካቦም ኣላሕም 22,000 ጂን ከም ዘለወን ኣረጋጊጾም እዮም። ካብዚ ውሽጢ እውን እቲ 80% ዝኣክል ምስ ናይ ወዲ ሰብ ጂን ዝመሳሰል እዩ። ኣላሕም ከምቶም ካልኦት ዓይነት እንስሳት ግዘአን ኣብ ምዕግርጋር ዘሕልፋ ኣይኮናን። ኣብ ሓደ መዓልቲ ውሽጢ ካብ 10 ክሳብ 12 ሰዓት ኣብ መሬት ተገዲመን እየን ዘሕልፈኦ። ሳዕሪ ወይ እውን ሓሰር ድሕሪ ምብልዐን ንብዙሕ ሰዓት ያኾምስዓ እየን። ኣብ ሓደ መዓልቲ ውሽጢ ድማ ካብ 200 ክሳብ 500 ሊትሮ ናይ ሚቴን ጋዝ የፈልፍላ እየን። እሞ ደኣ ሚቴን እውን ምስ ናይ ግሪን ሃውስ ጋዝ ዝምደብ እንትኾን፣ እዚ እውን ብልዑል መጠን ንናይ ዓለም ዋዒ ምውሳኽ ልዑል እጃም ኣለዎ እዩ። ኣብቲ መእተዊ ከም ዝበልኩኹም እውን ኣላሕም ፍቕርን ሰላምን ዝህባ ዓይነት እንስሳት እየን። ሓንቲ ላም ብስማ እናጸዋዕና ዝበለጸ እንተቕሪብናያ፣ እቲ ትህበና ጸባ እውን ብኡ ልክዕ ይውስኽ እዩ። ኣላሕም ን360 ዲግሪ ዝሽፍን ናይ ምርኣይ ክእለት ዝሓዛ እየን። ናይ ኣላሕም ሳምቡእ ብዙሕ ኣየር ሒዙ ናይ ምጽናሕ ክእለት ኣለዎ። ብኸምዚ ምኽንያት ድማ ኣብ ሓመሳ ኣዝየን ንፉዓት እየን። ናይ ኣላሕም ዕዳጋ በብመዓልቱ ኣብ ምውሳኽ ዝርከብ እንትኾን፣ ኣብ ሓደ ወቕቲ ናይ ጸዓዱ ኣላሕም ጠለብ ብልዑል ደረጃ ወሲኹ ነይሩ እዩ። ኣብ 2013 ዓመተ ምህረት ኣብ ብራዚል ብዝወጸ ጨረታ ሓንቲ ጻዕዳ ላም ብ4.4 ሚልዮን ዶላር ተሸይጣ እያ። መብዛሕትና ከም እንፈልጦ ከልቢ ናይ ምጭናው ብቕዓቱ ልዑል እዩ። ናይ ኣላሕም ናይ ምጭናው ይኹን ነገራት ካብ ርሑቕ ናይ ምስማዕ ክእለተን ግና ኣዝዩ ልዑል እዩ። ኢሉ እውን ኣላሕም ጓሰአንን ካልእ ሰብን ናይ ምፍላይ ርኡይ ክእለት ኣለወን እዩ። ከምዚ ዝኾነሉ እውን ምስቲ ናይ ላዕለዋይ ከንፈረንን ኣፍንጨአንን ዝርከብ ከባቢ ፍሉይ ዝኾነ ግላንድ ስለ ዘሎ እዩ። እዚ ብቕዓተን እውን ምስቲ ጓሰአን ፍሉይ ዝኾነ ርክብ ንክህልወን ዝገብር እዩ። ኣብ ዓለም ኣብ ኩለን ሃገራት ዙርያ ዝፍለጥን ግልጋሎት ጸባ እትህበና ላም ካብኡ ሓሊፉ እውን ምስ ወዲ ሰብ ብዘይነኣኣስ መልክዑ ከምዚ ዝበለ ስምዒት ክህልዋ ምኽኣሉ ድማ ጉድ ዘብል እዩ። ናብዚ ቻናል ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ኩኑ ክብል ፈቱ። ላይክን ሸርን ምግባር ድማ ኣይትረስዑ።